ዓለም ተኽሉ ትበሃል ኣብ ኢትዮጵያ ክልል ትግራይ ዓድዋ እያ ተወሊዳ ዓብያ ቀዳማይን ካልኣይን ትምህርታውን ኣብኡ ወዲኣ ይኹን እምበር በቲ ኣብ መወዳእታ 70ታትን 80ያን ብኣቆፃፅራ ኢትዮጵያ ዝነበረ ኩናት ሕድሕድን ቅልውላውን ካብ መረበታ ወፂኣ ስደት መጀመራ ትዛረብ እቲ ንዓይ ስደት ዝብሎ እቲ ናይ ብቁልዕነተይ እውን ኣለን ድዩ ያው ቆልዓም ስለ ዝነበርኩ ንክምሃር ትምህርቲ ንምድላይ ውግእ ጦርነት ስለ ዝነበረ ብዓድን ኣብ ትግራይ ነስ መራኺ 14 ዓመት ከለኹ ማለት እዩ ኣብኡ ፀኒሐ እውን ድሕሪ 6 ዓመት እውን እንደገና ብሻዕብያ ከኣት ከሎ እንደገና ካብኡ እውን ስደት ንትግራይ መፅአ ማለት እዩ ይኹን እምበር ናብራን ብድሑር ባህልን እምነትን ዝተቐየደ ልምዲ ክንቀሳቐሳ ይከኣለን ተሰዲደን ሓሊፉለን ናብረአን ናብራ ስድረአንን ቀይረን ዝብል ካብ ውሽጥን ደገን ዝመፅእ ተረኽ ዕረፍ ትኸልአኒ ትብል እቲ ሰምዕዮ ወረ እውን ካዓዲ ዓረብ ዝመፃ ትርኢ ወርቂ ገይረን ተሸሊመን ምንም ማይ ዝነኸኣ ዘይመስላ ፀባ ዝመስላ ይመፃኺ ድሓር ኣነ እውን ከምኣቶም ክኾን ትብል ምክንያቱም እቲ ዘሎ ሕዝሕዚ እዩ ዝርድአኒ ዘሎ ንምንታይ እዩ ዝብል ነገርና እቲ ኢንፎርሜሽን ክሕበአክ እንተሎ ኣነ እውን ከምኡ ክኸይድ ንድሕር ማንም ሓፍቲ ክመፅያ ንድሕር ማሓዛ ክመፅያ ዘይትነግረኪ ኮይና መፅያ ገዛ ክትሰርሕ ከላ ካበይ ከምዝንፀቶት ገንዘብ ንድሕር ዘይትነግረኪ ኮይና ኣነ እውን ከምኣ ክኸውን ምልክ ትብገስ ማለት እዩ ናበይ ክኸድ ትብል ያ ከምዚ ከምዘለወሰዱ ያ ብደላዳ ብላላ ንዓዲ ዓረብ እውን ሽዑ ከይደ እዩ ማለት እዩ ብ85 ማለት እዩ ድሓር ያው ናብቲ ስራሕ ናይ መወዳእታ ኣነ እውን ተለቂሐ ገንዘብ ከይደ ስለ ዝነበርኩ ናይ ግድን ገንዘበይ ክኸፍል ኣለኒ ኢለ ስራሕ ይቀፂለ ማለት እዩ ንክልተ ዓመት እየ ከይደ ግን እቲ ገንዘብ ዝኸፊለ ዩ ዝኸድኩን እቲ ኣብ ክልተ ዓመት ዝረኽቦን ገንዘብ ያው ዕዳ እየ ክውድእ ክልተ ዓመት ዝኸድኩሉ ድማ ንክልተ ዓመት ኩንትራት እዩ በቃ ኡ ኮይነ እየ እቲ ኣርቲ ድማ ሽዑኡ ያው ካብ ብቆልዓይ ከም ዝነበረ ዝርድአኒ ድማ ዓዲ ዓረብ ምስኮድኩ እየ ዓዲ ዓረብ ይ ግዜ ክረክብ ከልኩ ናብ ስል እየ ዝኣቲ ነረ ናብራ ስደት ከምቲ ዝተፀበየቶን ዝሰምዓቶን ኣይነበረን ዝያዳ እኳ ደኣ እቶም ተመክሮ ዘለዎም ሰባት ነቲ ሓቂ ብዘይምዝራቦም ካልኦት ግዳያት ክኾኑ ተሓባብርቲ ኮይንና ትብል ኢትዮጵያ ክመለስ ከለኹ ግን ዜሮ ሳንቲም ሒዘይ ተመለስኩ ዜሮ ሳንቲም ሒዘይ ተመለስኩ ካብ ኤርፖርት ክልተ ኢትዮጵያውያን እዮም ገንዘብ የብለይ ምንታይ ክስክፈሉ ለኢለ ተሓርያውቲ ኣደይ እውን ሽዑኡ በቃ ንዕናይ ዓዲ ክገዛ ኣለኪ ደስ ዝበለ ክሰርሕ ክትነብሪ ኢሎም ናብ ዓደይ ከ ትግራይ ከይደ እንታይ ሞ ክኸፍት እየ በቃ ደስ ዝበለክ ክንገዝአልኪ ኢሎውኒ ማለት እዩ ፀጉር ቤት ከፊተ ግን ዓመት ክሰርሕ እንተለኹ ንዓይ ስቃ እዩ ነይሩ ምክንያቱ ኣነ ክኸይድ እንተለኹ እዘን ዝመፃ ማለት ወረቕ ለቢሰን ገለ ኢለን ዝመፃ ገዛ ዝሰርሐ ንዓትን ተኸቲለ ከይደ ሕዚ ድማ ናብዚ ካልእ ክሰድድ እየ ማለት እዩ እቲ ታሪክ እንድሕር ዘይተዛረብኩና በቃ ንብዙሕ ሰብ እየ ዝዛረብ ግን ኣይወፅእ እቲ ነገር እንታይ ዘይሕፍረኪ ስቐል ዝብለኒ ሰብ እዩ ዝበዝሕ እምበር ከምዚ በፂሒክ ዝብለኒ ሰብ የለን ዓለም እቲ ሓቅን ነባራዊ ኩነታት ከባቢኣን ክሰማምዑ ብዘይምኽኣሎም ጭንቀታ ዛየደ ሓቂ ምዝራባ ከም ሕፍረትካ ተቆፅረ ሓሳባታ ብስእሊ ክትገልጽ ሎሚ ብሂወት ዘየሎ ዓብዪ ሓዋ ኣማኒኤል ተኽሉ ዝጥቀመሎም ዝነበሩ ቀለማትን ብሩሻትን ኣልዒላ ሓሳባታ ክትፀሓትር ትፍትን ስደትን መዘዛቱን ከተቃልዕ እንተኾነ ግና ብትምህርቲ ዝተሓገዘ ጥበብ ክህልዋ ሕዚ እውን ከባቢኣ ገዲፋ ናብ ኣዲስ ኣበባ ኮነ ጉዕዞ እቲ ጥበብ ኣብ ውሽጠይ ስነ ዝነበረ ስነ ጥበብ ክምሃር ስነ ጥበብ እዩ ዘሎ ኣዲስ ኣበባ እዩ ዘሎ ሓንቲ ትምህርቲ እያ ዘላ ማለት እዩ ካብ ቤተሰብ እንደገና ጠፊአ ንኣዲስ ኣበባ ከይደ ዕድሚኦ ወለዲ ክማሕቅ እዮም ዶ ክምሃር እየ ዘይገለ ዝብል ያው እቲ ሓወይ እውን ስለዝነበረ ኣርቲስት ገለ ያው እቲ ጥበብ ናይ ዕብዳን እዮም ኢሎም ዝወስድዎ ኩሉ ቤተሰበይ ጥራሕ ዝኮነ ኩሉ ጥበብ ክምሃር ሰብ ደሰ ይብሎም ምክንያቱም ቀውጢ ፍንጀራ እየምፅእን ዶክተር ተምሃር ፓይለት ገሊአ ክትበሃል እምበር ማንም ጥበብ ተምሃር ክብለኪ እንዲያም ጓል ምስተቲ ኣደንታይ ትብለኒ ነራ ኣንቲ ኮነ መሳሊ ዝወፂኺ ከምኡ ቦኺ ክትልምፅ ዲ ክደሊ ክትብለኒ
ኣይደልዩ ነይሮም ማለት ካልእ ዓይነት ወይ ትምህርቲ ክምሃር ወይ ሓዳር ክገብር ክውልድ ክዘምድ እዩ ነሩ ተሓሳብ ዘስርሓ ቆልዓ ነራት እኒ ኣርባዕተ ሚእ ላኡ ብጣዕሚ ዘስሐቅ ኣርባዕተ ሚእቲ ከፊ ኢለ ግን ሙሉእ ኣቑሑት ማለት እዩ ሙሉእ ኣቑሑት ብሰለስተ ሚእቲ ካር እያ ሃይደ ሰለስተ ሚእቲ ምክንያቱ ሚእቲ ቅርሺ ገዛ ተተኻረየላ ሚእቲ ቅርሺ ንምግቢ ሚእቲ ቅርሺ ከዓ ትምህርቲ ቤተ ኢለመዲበ ሕዚ እውን ካልእ መገዲ ውሽጣ እንተውብኣን ናብ ዝመርሓ ነቲ ኩሉ ግዜ ኣብ ውሽጣ ኮይኑ መውፅእ ዝሰኣነ ጥበብ ክትመልኮ ብኡቢላ ድማ ነቲ ሰማዕ ዝሰኣነ ጭንቀታ እትገልፀሉ መንገዲ ወሰነት ይኹን ዳኣ እምበር ዩኒቨርሲቲ ስነ ጥበባት ኣዲስ ኣበባ እውን ብቐሊሉ ዝድፈር ኣይነበረን ናብቲ ቤት ትምህርቲ ክትኣቱ ጥራሕ ብውሕዱ ስጋብ 10 ዓመት ከም ዘድልያ ካብ ዝገልፁ ሓበሬታታት ስጋብ ፀገም ቋንቋ ዝፈጥሮ ዝነበረ ጭንቂ እውን ነቲ ክልምልም ጀሚሩ ዝነበረ ሞያኣ ዘደንግፁ ነበሩ ድሓር ናብቲ ስነ ጥበብ ትምህርቲ ቤት ከይደ ከይደ ስነ ጥበብ ክምሃር ደሊ እየ ድሓር ሓደ መምህር ነይሩ ለማ ይበሃል ምስኪን ሞይቱ እዩ እንታይ ይብለኒ እስኪ ዝኾነ ነገር ሰኣልለይ ይብለኒ ድሓር እንታይ እዩ ዝብለኒ ዘሎ ኢለ ሰኣልለይ ኢሉ እርሳሲ ይህበኒ ማለት እዩ ድሓር ምስሃበ እንታይ እዩ ክስእለልካ ኢለዮ ዝኾነ ነገር ደስ ዝበለክ ይብኒ ድሓር ንእሽተይ ዒፍ ነገር ስኢለሉ ማለት እዩ ድሓር ኣብዚ ሕቆ ይውቃዕውቃዕ እናበለኒ እንተተኣትካ ተምሃርክ ዶ ኢሉኒ ክምሃር እኒ መፅ ኣብ ሓርኛ ውን ፀገም እኒኒ ክምሃር እኒ መፅ ኢሉኒ ድሓር በሊ ዝሓፍተይ እዩኒ ዝሓፍተይ እስኺ ምናልባት ምናልባት ናይ ሎሚ 10 ዓመት ድሕር ብጣዕሚ ፍቅሪ ሃልዩከ ኢለኒ 10 ዓመት ተማሂርክ ናብ ትምህርቲ ቤት ክትኣት ትኽእል ይኽእልኒ ትስርሐይ ምስርኣየ ማለት እዩ ድዓር ናይ ናይ ሓሳዊ ኢለ ተናዲደ ብጣዕሚ ተናዲደ ድሓር ግን ናይ ምሸታዊ ትምህርቲ ነይሩ ድሓር ናይ ምሸታዊ ትምህርቲ ክልተ ሰዓት እያ ናይ ምሸታዊ ትምህርቲ ኣት 4-5 ቅርሲ እያ ነራ ሽዑ ናይ ምሸታዊ ድሓር ኣብኡ ሰኣቶ እቲ ፀገም ናይ ኣርት ምርዳእ ጀሚረ ማለት እዩ ኣብኡ ኣትኺ በቃ ጥርሙዝ ጥርሙዝ እዮም ዝስእልዋ ጨርቂ ጨርቂ እዩ ብእርሳስ በቃ ኩሉ በቃ ኩሉ ነገር ብጣዕሚ ዘደንግፀክና ኣንካ ካበይ ንላዕሊ ሰኣል ዘሎ ይመስለኒ ነሩ ኣብቲ ሰዓት ኮንፊደንስ ብጣዕሚ ፍልይ ዘለዩ ነይሩ ድሓር ኣብቲ ናይ ምሸታዊ ምስኣትኹ እውን ንሳቶም ብጣዕሚ ጎበዛት እዮም ግን ካልእ ዓይነት ስራሕ ስለዘይነበረኒ ካብ ቀትሪ ካብ ንጉሆ ሰዓ 8 ጀሚረ ኣብኡ የውዕል ኣብቲ ግቢ ምሸት ከኣብኣ ይምሃር ማለት እዩ ናይ ግሊ ዘምህሩ መምህር ተስፋየ ዝበሃል ኣለው ናብኡ ክይዲ ኢሎምኒ ድሕር ብጣዕሚ ከምዝፍቅሪ ሃልክ ናብኦም ክይዲ ኢሎምኒ ድሓር ንሳቶም ድማ መድኒ ኣለም ትምህርቲ ቤት ዝበሃል ነይሩ ብጣዕሚ ርሑቅ እዩ ስከዓ ድሓር ናብኡ ከይዲ ምስ በሉኒ ኣብ ከመይ ገይረ እየ ዝኸይድ ካብ ፒያሳ ካብ 4 ኪሎ ፒያሳ ተኸይዲ ካብ ፒያሳ ከዓኒ ናብ መድኒ ኣለም ትምህርቲ ቤት ተኸዲ ድሓር እሳ ድማ ቅርሺ ብመዓልቲ ክልተ ቅርሺ ብመዓልቲ ከጥፍ እየ ወሳኪ ወፃ እዩ ተወሳኪ ወፃ ኮይኑኒ ድሓር ከይደ ብቻ ሓደ መዓልቲ ከይደ እንደምንም ኢለ ከይደ ምክንያቱም ሕርከም ሕርካም 50 ሳንቲም ክትመለስ እውን 50 ሳንቲም ማለት እዩ ናይ ትራንስፖርት ድሓር ምስከድኩ እዞም ኣቶ ተስፋየ እንታይ ይብሉኒ ኣነ ሎም ዓመት በቃ ናይ ቀትሪ ከኣትለኒ ይብሎም እሞ እዛ ጓለይ ኣብዚ ዝኒኦ ትርእዮም ኣለኸ 10 ዓመት 15 ዓመት ሕጊ ኢሎም ዝምሃሩ ክረምቲ ክረምቲ ተፈቲኖም ከኣት እዮም ኢሎምኒ ማለት እዩ ድሓር እንተረኣኹምዎም እውን ብጣዕሚ ጎብዛት እዮም እና እዚኣቶም ናይ ሎሚ ክረምቲ ተፈቲኖም ዝኣትዉ እዮም ካብዚኣቶም 25 ሰብ እዩ ዝድለ ካብ ካልእ እውን ዝፀዕር ሰብ ኣሎ ሙሉእ ኢትዮጵያ ማለት እዩ ናብ 1,000 ሰብ እዩ ዝፍተነና ግን ያው ሓደ ዓመት ስለ ዘሎ 9 ዓመት ወሲኽከ 10 ዓመት ክትሓልፉ ትኽእል ብጣዕሚ ጎበዝ ኮንክ 5 ዓመት ኢሎም ዓዲ ዓረብ እኳ 3 ዓመት ምንም ዘይተኣሽሙ ሕሊፈስ ንባዕለይ 10 ዓመት ቀሊል ኢለዮም ኣብ 4 ኪሎ ሰብ ዝበዝሖ ከይደይስእል ገለ ይብል ብሎ መዓልቲ በቃ ስእል ውዒለ ኣብቶም ሰብኣይ እውን ውዒለ ናብቲ ትምህርቲ ቤት ብኣገር ምሸት እዩ ዝኸይድ በቃ ሳዕሪ ስካዕ ዝተርፍ 4 ኪሎ ስካዕ ዝተርፍ እዩ ነብሲ በቃ ሓደ እውን ነቲ ትራንስፖርት ከበር ንክገብረለኢለ ምግቢ እየ ቀኒሰ ናይ 100 ቅርሺ ዝነበረ ምግቢ ቀኒሰ
مبزحت دابو موز يزل يعني في 9 ساعات نحن تقرش شي حموش دابو تقزي موز قما بخل تقرش 5 كيلو تقزي طعم قنجو زمن ينيرو كومنا غوركو هومنا غوركو حد حد معناتهم بطعمه كامل النبي تسد تخيل يا اب عمت اسرت عام استفردني يا عمت سنه تمرتيتاتي كابو دا وشت اب باهتا تمليو وعزان شتو هيوتان علامو ازوق علو مقدا مسمر خمز حازة تسمع النتبل بزي عرفتن كرمتنا بسر آخي تملست بسرح تزاميدا قداماين كالاين عامت وديا سالسي عامت بزهد ازمويا محبرة سباكا ممهارن مغراز انحاليفو فلفل اتوتاون كخوون نبرا دليتا تخونقن بتن الساز دليتو مقدي نبرا كابتن الساز حاسبتو قبقان جرافيكسن وزعي ابسن حاولت تمدي بتبل نفتي السنة حاولت تيومني أنا خايدة من حدا نفسي طعم إشي ممكن أتم تاي مسيلك أبز حزي السنة حاولت أخذ مهارة على كله نجار حني قلي ليو ما تأمني لوك يخون تماتيريالات كل اللي أو جن بعد خي يخلو بوي بقدر خد أمي كنت جالي إمبار تعشمي إلا استنى تشوف نجار إلا ستاتو وين بمقاد دك أنا استي وين بزحته أتو أنا بقدمي هذا ويكل التأيين تمر أنا بسمر رأي اللون هكى يبتشى سنحاول تختم خلاخي بحار بعلتهم يأتوني نمن طايل يوم نو يتكي كتسأل خلاخي فضو إمساتهم كتسأل خلاخي تسوني سنحاول تسرح يجلس البقعة تسرح خي يبينتين أي خون أمننا وكأتوي حارك حري لك أتي بغلستي حارويو سلستونا ودات سلزلو يو ناي قوانستي تأشمون كي سمعني تخرنتي ساب نقوكوز إيز خيط أنا قل قلعي عامة نصود أخو أنا ناك في الهجر ساب سلزفونك وقل في وهذا النبزي خسار رحيلة أي قامانتي حار هيو مني كرمتي خلطو حمولو أو إيه سرحي أكرمت وشتي طعم خبز قرمكي من على اشترى زبها للو مركاتو نعطهو ركاش ناكل تقرشي كدوز بقى انتين خلق ما عادت حاسين تشكي نغط من على اشترى ترى انه كد حارنا بيت السودة ما يخير عصر تقرش حمش تقرش زهاب اني جوسي قلز قالي بل عصر تخلط سرحة أكرمت سريحة نايم شوتاو تمرتي قاتي 4-5 نقرشي اني راشعو نايم شوتاو دحار أو ساعته تتسأجم ناي أرت المرد أجميرة ما نسيه أو أتي خي بقى ترمز يوم سلوى شرك يوم برساس بقى كله بقى كله نجار بقى طعم زاد عند سكنة دي أنا خاوي إنه لعل سأل زي ما يجي مثلاً من مير في 9 كم في ده زي طعم سليز زي مير بحر أختنا مشتا ومسأت وقول ساتهم طعم جوزاتيو قن كال عين سرح سلازينا بردني كاب قطري كاب مجوز عشان مونت جميرة أو إيو عين أفتقبي مشت كاب عين مهار مالتي ما يقل زنهرو ما مرتسفايز بحال اللون أو خيدي لومني تحب طعمي خمس فقر هاللي كنا وقوم كيدي لومني بحر ساتهم دماء مداني ألم تمرتيز بحال نيرو طعم رحو يصفا بحر نا وخيدم سولني أب خمي غير إز خيد كبياسة كأرات كيلو بياسة خيد كبياسة خاني ما مدهني أنا تمشي تغادي حار ساد ما قرش بمعلتي قرش بمعلت خطفية توسخ وضعيف خيدني دحر كيدا بتشا حد معرف خيدة دمنا ميلا خيدة ونياتهم حركم 5 سنتيم كتمل لسون 5 سنتيم في ترانسبورت دحار مسكت كوزم أعطت الصفاين تايونني أنا لو معمت أنا كأترخى أطلني ولو ممم زاقوا علي أو زيزيني أطري يوم أنخي حسرت عامت حي كيلا بزمهارو كرمت خرانتي تفتينا مخاطي يومي لوني مالتي دحار انتر أخو موامون بتاعنو قوزات يوم النازي أطوم نايلومي كرمتي تفتينا مزاقو يوم كابزي أطوم 25 سنة يزيد الله كاب كالأول زي سعر سوى اللو مولي إيكيب يا مالتي نعب حاد الشيح سنو زفتننا قن يو حاد عمد سلزلو
ዓመት ወሰኽከ 10 ዓመት ክትሓልፍ ትኽእል ብጣዕሚ ጎስኾን 5 ዓመት ኢሎም ዓዲ ዓረብ እኳ 3 ዓመት ምንም ዘይተኣሽሙ ሕሊፈስ ንባዕለይ 10 ዓመት ቀሊል ኢለዮ ኣብ 4 ኪሎ ሰብ ዝበዝሖ ከይደ ይስእል ገለ ይብል ኩሉ መዓልቲ በቃ ስእል ውዒለ ኣብቶም ሰብኣይ እውን ውዒለ ናብቲ ትምህርቲ ቤት ኣገረ ምሸት እዩ ዝኸይድ በቃ ሳዕሪ ስካዕ ዝተርፍ 4 ኪሎ ስካዕ ዝተርፍ እዩ ነብሲ በቃ ሓደ እውን ነቲ ትራንስፖርት ከበር ንክገብረለኢለ ምግቢ እየቐኒሰ ሚእቲ ቅርሺ ዝነበረ ምግቢ ቐኒሰ መብዛሕቲ ዳቦ ሙዝ እየ ዝበልዕ ኣብቲ ስዑ ሰዓት ናይ ሓንቲ ቅርሺ 5 ዳቦ ትገዝኢ ሙዝ ድማ ብክልተ ቅርሽን 50 ኪሎ ትገዝኢ ብጣዕሚ ቆንጆ ዘመን እዩ ነይሩ ከምና ገበርኩ ከምና ገበርኩ ሓደሓደ ማዓልቶም ብጣዕሚ ካለና ቤተሰብ ትኸይድ ያ ኣብ ዓመት ኣብ 10 ዓመት ዝተፈረደኒ ኣብ ዓመት ስነጥበብ ትምህርትታት እዩ ማለት እዩ ካብኡ ድኣ ውሽጣ ብባህታ ተመሊኡ ጉዕዛኣን ሸቶ ሂወታን ዕላሙኡ ዝወቕዓሉ መገዳ መስመሩ ከምዝሓዘ ተሰምዓኒ ትብል ብዘይ ዕረፍትን ክረምቲ ናብ ስድራኣ ከይተመልሰት ብስራሕ ተጸሚዳ ቀዳማይን ካልኣይን ዓመት ወዲኣ 3ይ ዓመት በጽሐት እዚ ሞያ ማሕበረሰባ ካብ ምምሃርን ምቕራጽን ሓሊፉ ፍልፍል እቶታ እውን ክኸውን ነበረ ድሌታ ትኾነ ግን በቲ ንሳ ዝደለይቶ መገዲ ነበረን ካብቲ ንሳ ዝሓሰበቶ ቅብኣን ግራፊክስን ወጻኢ ኣብ ስነ ሓወልቲ ተመዲበ ትብል ናብቲ ስነ ሓወልቲ እትዮምኒ ኣነ ከ ኣይደልን ሓደ ነፍሰይ ብጣዕሚ ንእሽ ምክንያቱ እንታይ መሲል ኣብዚ ሕዚ ስነ ሓወልቲ ክትምሃር ኣለኹ ኩሉ ነገር ድሓን እዩ ቀሊል እዩ መጣመኒ ሎት ይኸውን ነቲ ማቴርያላት ኩሉ ኣሎ እዩ ኣብኡ ግን ባዕልኸ እዩ ኩሉ ወይ ብእግሪ ከጣሚኩን ገለ እዩ እምበር ተኣሽሙ የለን ዝተመቻቸዎ ነገር የለን ስቱታት እውን ብምኳን ደቂ ኣንስትዮ እውን ብዙሓት ኣይኣተዋን ብቅድመይ ሓደ ወይ ክልተ እየን ተመሪቐን እምበር ዝተመረቓ የለዋን ሓኪ እዩ ብቻ ስንሓወልቲ ክትብሉ ከለኸ ድሓር በዓልቶም ይእትውኒ ንምንታይ ኢለ እዮም ኖ ኢድኪ ክትስእሊ ከለኸ ይፈልጡዎ እዮም ሳቶም ክትስእሊ ከለኸ ብሱ ናይ ስንሓወልቲ ስራሕ እዩ ዝመስል በቃ ስራሕ ክ ንፔንቲን ከይኸውን እመንና በቃ እተዊ ድሓር በቃ ሓራይ ኢለ ኣቴ ጓልስቲ ድሓር ውዮ ሰለስተ እውን ኣወዳት ስለ ዘለዉ ያው ናይ ጓልስቴ ተኣሽሙ እውን ከይስምዐኒ ክረምቲ ሰብ ንገገዙ እዩ ዝኸይድ ኣነ ግን ካልኣይ ዓመት ምስ ወደእኹ ኣነ ናይ ክፍለ ሃገር ሰብ ስለ ዝኾንኩ ቁልፊ ወሃበኒ ብዙ ክሰርሕ ኢለ ጠይቐ ማለት እዩ ድሓር ሂቦምኒ ክረምቲ ክልተ ወርሒ ሙሉእ ኣብኡ እየ ሰርሐ ኣብ ክረምቲ ውሽጢ ብጣዕሚ ካብ ዝገርመኪ ምናለሽተራ ዝበሃለሎ መርካቶ እናኣተኹ ርካሽ ናይ ክልተ ቅርሺ ክንዲዝ በቃ እንታይ ምክለክ መዓት ሓፂን ተሸጊመ መፅእ ንያለሽተራ እናኸድኩ ድሓር ናብ ቤተሰብ ደማ ይኸይድ 10 ቅርሺ 5 ቅርሺ ዝሃበኒ ጀሰ ይገዝእ ገለ ይብል 12 ስራሕ ኣብ ክረምቲ ሰሪሐ እዋን ምረቓ በፂሑ መመረቕ ስራሓ ክትሰርሕ ግድን ኮነ ንሳ ድማ ካብ መፈለምትኡ ነዚ ሞያ ክትምሃር ካብ ዓዳ ሒዛቶ ዝወፀት ቀንዲ ውራይ ኣለዋ ንዕኡ ምውፃያ ትደሊ ስደትን ሳዕቤናቱን ምቅላዕ ይኹን እምበር ነቲ ብዙሕን ዕምቀት ዘለዎን ፍጻመታት ከመይ ናብ ስነ ሓሳብ ተቐይሩ ብስነ ሓወልቲ ይገለጽ ኣለም ጨነቓ ከመይ ገይሩ እዩ ሓደ ሓሳብ ሲ ናብ ካንቫስ ክቕየር ዝኽእል ዝብል በቃ ጭንቀት እዩ ነይሩኒ ጭንቀት ዝኣክል ብጣዕሚ ካብ ዝገርመኪ ኣብቲ ምሳና ዝነበሩ ናብ ዘየድሊ ሱስ ዝኣተው እውን ነይሮኒ በቃ ብጣዕሚ ካብ ዘጨንቕ መልዓል ስለ ዝኮነ ማለት እዩ ምክንያቱም ተንብብ እዩ ኮነ ካብ ሓንጎልክ ውፅኺ ሓደ ዝተሓዘ ነገር ምስራሕ ማለት እዩ ድሓር ኣነ እንታይ እየ ወሲነ ያውታ ናይ መጀመርያ ዝነበረት ሓሳብ እንታይ እያታ ትምህርቲ እውን ክጅምር ዝደለኹ እታ ናይ ዓዲ ዓረብ ታሪክ ከውፃእ እያ በቃ ታ ስደታ ናተይ ታሪክ ከውፃእ ድሓር እንታይ እዩ ሓሳብ ሓሳብ ጥንክር ዝበለ ሓሳብ ኣምፁ ብጣዕሚ ጎበዝ እዩ ትመፈረይ ድማ በቀለ መኮነን ይበሃል ብጣዕሚ ጎበዝ ብጣዕሚ ከምስክነ ዝደሊ ማለት እዩ ጥንክር ዝበለ ሓሳብ ኣምፁ እዩ ዝብለ ኣነ ብዛዕባ ታሪክ ሂወት እየ ክሰርሕ ዝደሊ እዩ እንታይ እዩቲ ታሪክ ከይድ ሓር ነገር እዮ በሊ ስንሓወልቲ ሰሪሒ ክምፅለ ይብለኒ ድሓር እቲ ዝገበርኩኖ ገዛ ክኩስትር ኮፍ ኢለ ክበኪ ገለ ብልታት ኢካ በቃ እቲ ዘሎ ምክንያቱም ከመይ ገይረ ከምዘውፅኦት ሓሳብ ኣይፈልጦም በቃ ፀልዩ ዝድብር እዮ እዚ መምህር ኖ እናበለ በቃ ብለኒ እንታይ እዩ ዝኸ እናበለ በቃ ብጣዕሚ ዝስሕቀኒ
በቃ ገዛይ ከይደ ይበኪ ኣነ ሰኣሊት ክኸውን ይኽእልን ማለት እዩ ገለና ልኩ ግን ኣብ መወዳእታ ብጣዕሚ ካብ ዝገርመኪ ስራሐ ክሰርሕ ዋላ ሕዚ እውን ሕልሚ እየ ዘርኢ መጀመርያ ከመይ ገይረቲ ሓሳብ ሰሪሐ ወድያው እንዲም ሓደሓደ ግዜ ስኬች ይገብር ተስኤ ስኬች እየ ዝገብሮ ሽዑኡ ከም ሕልሚ ሓልም እሞ ኣብ ዓዲ ዓረብ ዝኾነ ዝነበርኩ ትገዝኦም ከምዚ ናይ ከልቢ ፀጉራም ከልቢ ዓይነት ነገር እዩ ነሩ በቃ ብጣዕሚ ሞርቢዶ እንታይ እዩ ዝበሃል ልስሉስ ምንፃፍ ትረግፁ ካብቲ ዝወፀ ማለት እዩ ሕዚ መዓልቲ ንሰንተ ናይ እግሪ ጠጦ ከብል እየ ዝውዕል ነይረ ንምንታይ ምክንያት በቃ ልሙፅ ንድሕርዘ ኮይኑ ኣይትኮስተረን ማለት እዩ ዳሓር ብእሱ ድማ ክትገብር እየ ትኽእሊ ብዘን ሓፀርቲ መኮስተር ለለዋ ብኢድካ ዝተሓዛ ብሩሽ ናይ ፀጉሪ ዝመስል ከምኡ ጌርኪ ኮፍ ኢልኪ ክትኮስትር እዮ ድሓር እቲ ናይ ኮፍ ዝበል ኩሉ በቃ ሓደሓደ ግዜ ደብዳብ በደይ ዝሰደደትለይ ዕንዲላይ ነበረኒን ከምብቦ ና ኮፍ ኢለ እናኮስተርኩ ኣብ እግረ ይገብሮ ሞ ምክንያቱ ኣየንብምኹን ሓደ እውን ኣይግብኹን ሰሪቃ እየ ካብ ቦሶኦም ዘውፅ ድሓር እቲ ቅርፂ ኮፍ ኢለ ዝኮስትረሉ ዝነበርኩ እቲ ለይቲ ሙሉእ ለይቲ ከስታርር ሓዲረ ሓደ እግረይ ደኺምኒ ናብ እግረይ ናፍቲ ዝገብሩ ዝነበርኩ ዋይ ሳላ እግረይ በአ ጠጠው ኢለ ዝሰርሕ ዝነበርኩ እምበር እዚ ኖርማል ይኮነን ሰብ ጠጠው ኢሉ ከመይ ውዒሉስ ይሓድር ዝብል ሓሳብ ድሓር እቲ ፎርምታት ምሕሳብ ጀሚረ ማለት እዩ ድሓር እቲ ፎርምታት እቲ ጠጠው ኢለ ከዝሓደር ኩሉ ሪያሊስቲክ ዘይኮነስ ናብ ጣዕሽማኣት እየ ማለት እዩ ናብ ሞደርን ዝኮነ ስራሕኣት እየ ማለት እዩ ብምሉእ ማለት እዩ ከም ንኣብነት ሓንቲ ጎረቤት እውን ነራ ኣስታሪ ራስ ብታንቲ ድያ ካልሲ ቃፂላ ተባሂላስ በቲ መስታረሪ ገፃ ቃፂላታ ዝኸደት እቲ መስታረሪ ገለ መልታት እሱታትና መፀለ ይመፅ ማለት እዩ ወዲያው ተሲኤ ስኬች ሰርሖ ኣብ ትምህርቲ ቤት ከይደ ብጭቃ ንእሽተ ስራሕ ቢለ ነዚ መምህር እየ ዘርዮ ድሓር ምሰርአኽዎ በቃ በዚ ቐፅል ኢለና ማለት እዩ ኣለም ኣብ ዩኒቨርሲቲ ኣዲስ ኣበባ ቤት ትምህርቲ ስነ ጥበባት ን4ተ ዓመታት ዝነበራ ፃንሒት ካብ ክፍላ ተሸላሚት መዳልያ ኮይና ተመሪቓ ኣብቲ ቤት ትምህርቲ መምህር ኮይና ተቆፂራ ብውልቃ ቤት ትምህርቲ ስነ ጥበባት ከፊታ እውን ሰባት ከተምህር ጀመረት ኣብ ውሽጢ 2ልተ ዓመት 22 ተምሃሮ ኣመሪቓ ንፈለማ እዋን ድማ ምስ ዓለም ለኸ ትካል ስደተኛታት ኣይኦኤም ብግራፊክስን ስነ ጽሑፍን ዘተሓገዘ ታሪክ ስደት ሂወታ ዝትርኽ መፅሓፍ ሕተመት ብድሕሪ እዚ ኣለም ነቲ ዝተማህረቶ ስነ ሓወልቲ ናብ ዝሐሸ ብርኪ ንምምዕባል ንዝበለፀ ተወሳኺ ትምህርትን ስነ ሓወልቲ ካብ ጭቃ ሓሊፉ ብእምነ በረድ ከመይ ከም ዝስራሕ ክትምሃር ናብ ሃገራት ኣውሮጳ ምርሐት ኣብ ፈረንሳይ ጣልያንን ጀርመንን ተዘዋዊራ ተዓዘበት ነቲ እትደልዩ ዓይነት ሞያ ኣብ ሃገረ ጣልያን ረኸበት ኣነ ብስነ ሓወልቲ ዝተምሃር ኩሉ ምክንያት ትእምን ክሰርሕ እዩ ትእምን እውን ዓደይ ኣብ ትግራይ ዘሎ እዩ ኣብ ትግራይ ዘሎ ናይ ሎሚ ክንደሽሕ ዓመት ተሰሪሑ ተባሂሉ ጠጠው ኢሉ እዩ ወይ ንሕና ኣይኮንና ሰሪሕናዮ ዝስራሕ ተኮይኑ እውን ኣነ ክሰርሕ ኣለኒ ዝብል ንኩሉ ግዜ ካብ ሓንጎሊ ዘይማሰላለስ ተኣሽሙ ነርንና ኣበይ ከይደ ክምሃር ዝተማሃርኩ ናይ ኤሮፕ እዩ ሰብ ዘለኒ ዕድል ኤሮፕ ከይደ ክምሃር እዩ ግን ኣብዚ ክልተ ሰሙን ክቕመጥ እንተለኹ ንደገ ክወፅ ከልኩ ናብቲ ፒያሳ ብምሉእ እቲ ሰብ ናይ ዝኾነ ጥበብ ከም ዘለኩቲ ቦታ ስትርኢ ቴክኒክ ናይ ማርብል ጥራሕ እየ ዘይተምሃርኩ መሱ ክምሃር ድልዮም በሊ 2ልተ ዓመት እዩ ዘለ ክስኽ ምክንያቱ ዝተረፈ ዝተማሂር ክኢሎም ነጥበ ገለም ስራ እዩ ማለት እዩ ኣብቲ ናይ ቴክኒክ ማርብል ትምሃር ትኽእል ክኢሎምኒ ድሓር ግን ክምዝገብ ክብል ደሊ ሞ ኖ እስኪ ብፈረንሳይ ክመፅኺ ናይ ጣልያን ኤምባሲ ቪዛ የድለክ ኢሎምኒ እንደገና ናብ ኢትዮጵያ ከይደ ተመላሊሰ ግን ያው ተሳኺ ዓዝያ ማለት እዩ ኣለም ትምህርታ እናቐፀለት እቲ መበገሲ ነዚ ኩሉ ዝኾነ ሓሳብ ጉዳይ ስደትን ሳዕቤናቱን ንማሕበረሰባ ከተረድእ ትፍትነሉ ድሌታ መስቲ ኣብ ሃገረ ጠልያን እትሪኦም ስደተኛታት ሕዚ እውን ቅሳነት ከልኣ ኣብ ዓዲ ጥልያን ዝረኸበተን ስነ ጥበባውያን ብምዝርራብ ዝሓለፈቶ ታሪክ ስደት ሂወታ ናብ ተዋስኦ ቐይራ ኩሉ ዓይነት ጥበብ ሓዊሳ ከተቕርብ ሰለስተ ዓመት ወሲዱለይ ትብል ናብዚ ምስ መፀኹ
بس مرة أي قال من فاسي هونت تكنيك ناي من سريحة بقى كمت ناي خصوم ولا في تقوه ناي تقراي كيد كام أو مسرحي ينير تحاسابي حار يا وزي وما مرة أسرحي طيقو خويا نفتي ناي سدتي حزون آتي شعو حار تعيز نيرو تسب سب تتفسي في منطقة بلاستيك زب السرحية أمامتي تعمل أشتو سرح وينان أب نشتري بلاستيك بزح سب تتفسي في منطقة زيون يا رياليستيك زي كنا نا مودرن كاير مالتي أب زيون كم شان نفيس كوين أب زيون تمرقة مالتي بتعني دس بلو تيتان زي تمرقة حار نا زيون سمت صحو نا عدد طليان أقات أم تز بزح انترناشنال ارتست سلازلو ناي موسيقى ناي دانس ناي سنحاولتي بينتينغ ناي تياتر قال السرح بزح سبي زلنا أقات أم خوينو نمنتاي أبزي سلاز نبر أنا وين كان فولنتيري بزح نقر سلاز حقز نمنتاي كان تايزي بحال كان بكي أرعينة نقر أنا حالي نقر كامر كالوت غالز نقر كامر نزيد كامول بمبال تعالى ما يزي نبرا نقر تاي تي استمر كل بزعبانا سدات سلاز نبرا كاب أفريكا ويكاب كالا عدينا بزيز ما تسولو كام إيو زبل بزح هينتو اينا بارانا نبع عديك اللغو مالاتيو ناب زعوي يتمرق اني راقل بقعو سيكونا بسنحاول تطرح تمرق اس اي اكلنا الناز سمع اوان ويبدر في ميقون بتياتر يخون كسرح بقا كوية زميارة خول بيزينا اقات امي اوزي سلازنا واركو سنحازو تيوان بزح عينات موزيك انيا تاتار مواني تياتر سرحة ونسل الزلواني نمنتاي حساب وين نازين سرحة زبل حساب غريبة مالتي كل عامت يدخلي مولي في اللي ميراجي ميغران تزبها تياتر الله نعون خسرح كل عامت ودي اللي مالتي نتاريخي وتاقب النتكيرا بزي اخو الفلتقت زقبر سدت ابهاجر محبرة سبن سدران زوس عبو قدقات نكون لاي دحر بهلن لمدن سبات نخي سرحو عنك فاتحون ومنباروم التقل تسألو خالق تباب أغريبة أبزي تباب تواسقو كلهم اتتقاملهم ألباساتا ألم بعلا ديزاين تقبروم إذا خل ساري حزوه للتعاق من فلتاتن أبهاجر عبي بيت تمرت سنة تباب كفيتة محبرة سبي كمهرن كحقزني حلمي تبل نتي أب سمين إثيوبيا بفلاي أب تقرأيز اللقوانا وخنتات بتباب بيلا سبات قنزاب خرخبون ساري حيام تمكرون لمدن هوا تعلم زده سسمدبنا أبزازي من لنا كلم عالتب خالق مدبس قام راخب تحنك النيو